ሻሎም ቅዱሳን ዘይ ምእማን ሕማር ዲኢታ ብላዕሊ እግዚኣብሄር እዩ ዝብል ዘዳግም ሓደ 27 እና ክንርኢ ዘይ ምእማን እንታይ እዩ ሓደ እንታይ እግዚኣብሄር ሲ ሮሜ 14 23 ዘይ ምእማን ስ ሓጢኣት እዩ ኢልዎ ዘይ ምእማን እንታይ ስለ ዝኾነ ክንኸውን ኣብኡ ኣብ ዘዳግም ሓደ 27 እንታይ ኣሚሎም እግዚኣብሄር ኣምላኽ ሲሎ ንዓና ናብዚ ዘውፃእና ናብዚ ምድረ በዳ ዘውፃእናስ ከጥፋኣና ፀሊእና ኣብ ኢድ ኣሞራውያን ይሕልፉ ክበና ኢሎም ይድገርብ ኣምላኽ ዝሕዘኖን ዝቆጥዖን ከነኣን ዘይምእታዎም ጥራይ ኣይኮነ ኣብ ልዕሊኡ ዘለዎም ምርዳእ ንሱ ፀባን መዓርን ናብ ተውሕዝ ምድሪ ሓስበሎም ንሶም ብኣሊፍ ከጥፋኣና ኣብዚ ምድረ በዳ ክድርብየና ኣውፅኢና ኢሎም ሶ እግዚኣብሄር ዝተመስገነ ይኹን ሎሚ ከምዚ ክብል ኣብ ልዕሊኹም እግዚኣብሄር ዝሓስቦ ሰናይን ጥዑምን ነገር ሰጊርኩም ካብቲ ዘጋጥመኩም ዘሎ ኾነ ካብ ምንዋሕ ዓመታት ወይ ውን ካብ ድሕሪ ባይታኹም ብምዝካር እግዚኣብሄር ኣብ ልዕሊኹም ዘሎ ሓሳብ እናቀየርኩም ሞ ኣንፃሩ እንዳዝዛረብኩ ተመፂኹም ዘይምእማን ይበሃል ክሓስብ ከለኹ ስለምንታይ እግዚኣብሄር ብእምነት ተሓጉሹ ደስ ኢልዎ ይብል ዕብራውያን 11:6 መፅሓፍ ክዛረብ ከሎ ኣምላኽ ብዘይ እምነት ኣያስምርዎን እዩ ብእምነት እንታይ ኮይኑ እዩ ተሓጉሱ ና እምነት ማለት ከዓ ብዛዕባ እግዚኣብሄር ፅቡቅ ሓሳብ መሓዝ ማለት እያ ዕብራውያን 11:11 ሳራ እኳ ይብል ሳራ እኳ ንምውላድ ሓይድረኸበት ንምንታይ ነቲ ዝሃባ ተስፋስ ክገብሮ ይኽእል ዩ ሰናይ ይሓስብ ኢላ ኣሚና ኢሉ ርኢኹም ሳራ ኣሚና ንብል ዘለና ሰናይ ሓስበለ እዩ ክትብል ኮላ ደቂ እስራኤል ኣይኣመኑ ንብል ዘለና ክፉእ ሓስበልና ስለ ዝበሉ እዩ ሎምሸት ኢየሱስ ክርስቶስ ስም ከምዚ ክብል ዝያዳ ኩሉ ዕብራውያን 11:6 ብላቓል እዚ እምነት ንኣምላኽ ይሕግሶዎን እዮም ንኣምላኽ ብጣዕሚ እምነት ንምንታይ እዩ ድሕግሶ እንተኢልና እምነት ቃል ብቓላ ንኣምላኽ ሓቀኛ ንሰይጣን ሓሳዊ ገይሩ ተዘቕርቦ እዩ ክደግማ እየ እምነት ንኣምላኽ ሓቀኛ ንሰይጣንካ ሓሳዊ ገይሩ ዘቕርበልካ ሶ እግዚኣብሄር ኣብ ሰማይ ኮይኑ ሰይጣን ሓሳዊ ኢልካ ክትፈርዶ ከለኻ እግዚኣብሄር ሓቀኛ ኢልካ ደግትብል ከለኻ ካብዚ እኒ ሓጎስ የብሉን እሱ ዝበሎ ደግሞ ስለ ዘለኻ ኢየሱስ ክርስቶስ ስም ሎም ምሸት ኣብ ሂወትኩም ትርእዎ ዝኾነ ይኹን ኣብ መነባብሮኹምን ሓዳርኩምን ደቁኹምን ሰብኣይኩምን ሰበይትኻን ትርእ ውድቀት ሓሳዊ ኢልካ ዶብል ንኣምላኽ ሕጉሱ ሓሳዊ እግዚኣብሄር ዳሓስበለይ ሓሳብ ሰናዩ ኢልካ ዶብል ትትኽክለኛ ዘይልወጥ ሓቂ ከዓ ዝኾነ ንፁር መልክዕን ባህርን ኣምላኽ ኣብ ልዕሊኻን ኣብ ልዕሊ ነገርካን ሓስ እሱ ንኣምላኽ ክሕጉሶ ትኽክለኛ ናይ ሰይጣን ባህሪ ከዓ ኸቦ ንስኻ ከምዘይኻበሎ በዚ ከዓ ኣምላኽ ሕጎስ እዩ ብስም የሱስ ክርስቶስ ብእምነት ደው ምስ በልኩም ፅቡቕ ታ ትኽክለኛ ስእልኒ ኣምላኽ ምስ ሓስኩም እሙን ጌራ ስለ ዝቆፀረቶም ንሙላድ ሓይሊ ከም ዝረኸበት ንኹሉ ነገርኩም ክኸውን ሓይሊ ትረኽቡ ኢኹም።